كل سلطاننا ودينا كل سلطاننا غيرنا عقمنا ون دقيق زخونه عقمي غيرنا كاب حزن نيو لوخ مقبال طرح يترفو لوخم نمفصام عب موداتا برك دلونت كم زركبو سراويت حيل سلام تግራይ TPF ገሊጽ መሎም TPF ሰልጠንቲ ኮማንዶ አመሪቆም እቲ ሓይል ድማ ንTDF ካብ ጨቆንቲ ሓይልታት ሓራ ክነውጾም ኢና ክብሉ ገሊጽ መሉ ብዛዕባ እዚ ክንነግረኩም ኢና ኤርትራ ሓዳስ ሚኒስትር ሸይማም አልጀዚራ ዘዘራረቦም ተመዛበልቲ ምዕራብ ትግራይ ሕጂ ተዓቂቦምሉ ኣብ ዘለውሉ ሕጻጽን ከባቢኡን ንምግላጹ ዝኸብድ حسام يحلف خمزلو تزاريبهم أمريكا 78 عامة أبال كاب زخونة الودبت أن عالم عرسا أقليلا روسيا يوكرين أمريكان أبو دابي سلساو زته ككايدين لوخم نمفصام عب موداتا برك دلونت كم زركبو سراويت حيل سلام تግራይ TPF افليطم TPF سلطنتي كوماندو امريقم ات حيلي بጨቆንቲ ናብ ባርያን ክቅይሩን መሳርሒ ሻዕብያን ክኸውን ኣብ ልዕሊኡ ክሕደት ዝተፈጸመ ሰራዊት ትግራይ TDF ሓራን ሙጻም ከም ዝቃለሱን حيل سلام تግራይ TPF ገሊጾምሎም ኣዛዚ ሰራዊት حيل سلام تግራይ ብርጋዴር ጀነራል ገብረ እግዚአብሔር በየነም ብምኽንያት ምርቃ ኮማንዶ ሓይልታት TPF ግንባር ክልተ ኣብ ዝሕልፉ መልእኽቲም ሓይልታቱ እቲ እንዳገበርዎ ዝመጹ ስልጠናን ምድላውን ሕዚ ናብ ተግባራዊ ስጉምቲ ዝጅምሩሉ ኩነታት በጽሕም ከም ዘለዎ ገሊጸሎም ዝገብርዎ ዘለዎ ቃልሲ ህዝቢ በዓልዋና ፖለቲካዊ ስልጣን ሃፍቲ ዓዲ ንምግባር ዘኽእል ስርዓታዊ ለውጢ ንምምጻእ ዝተሃበሉ ንምፍጻም ከም ዝኾነ ገሊጸሎም ኣብ ኩሉ ግንባራት ብስልጠና ዝፈጥሩ ዓቕምታት ናብ ተግባር ንምውዓሉን ኣብ ዝተቃረቡሉ ግዜ ከም ዘለው እቲ ጀነራል ገሊጾም ኣብ መዋዕል ታሪኽ ተጋሩ ካብ ደገ ዝመጽእ ዝኾነ ተጻብኦ ሓድነታዊ ዓቕምታት ተጋሩ ተጠቂምና እናመከትና ክሳብ ሕዝቡን ህላውን ዋነት ርስተ መረበትናን ኣውሒስና كم هزبي كل زلغ كيلنا عنا زبلم جنرال ودن تروم يخون بر أبزم نايم خطك أرستات عوات راح زي كون سكبت كيسارات ونينام إن تانا قدنا مسينا بموبال تاريخ زخاخيرم أتيز عبي كيسارنا كبر نايسب هوت إنا إن دخلنا هلا ونام إن قص إن مسينا زبلت جنرال معرض ما قبل اليو ورار بستفز مقصري قليل زي بحال مريتون الناس عنا إنا مسينا كبليو تاريخ زخاخيرم بتمثلون عبد حلف قرب عماوتي تعمروا بزخونن يعرسم كل خال وجم عبدالعينا زتخفت نايت انتت ورار عاقتنا اتي انتت بوست ملقعو كنقاصر كيلنا نيرنا زبله جنرال ገብረ እግዚአብሔር በየነም በቃልሲ እዚ ወለደ ድማ ውዕሊ ሰላም ተፈሪሙም እቲ ውግ ሃዲዮም ናብ ፖለቲካዊ ቃልሲ እና አቶሉ መድረክ ተኸፊቱም ኢልና ተስፋ ጌርና ነርና በመባል እንተኾነ እቲ ተስፋም ከም ዝቀሃመ ገሊጾም ኣብ ላዕለዋይ መሪሕነት ዝነበረ ሕዚ ናብ ፍጹም ጸረ ህዝቢ ጨቋን ሓይሊ ዝተቀየረ ዝበሎ ጉጅለም ኣብ ከይዲ መኸተ ዝተፈጠረ ብሔራዊ ዓቕምታት ትግራይ ብቃልዕ ንጉጅለ ኣውድሌታት ክብል እና ሓንሽን ክብትን ስለ ዝገበረን ሰላማውን የሐሳብ ቃልሲ ኣብ ትግራይ ባይታ ከይህሉ በመግባርም እዚ ቃልሲ ክጅምር ምኽንያት ኮይኑም ጠንካራ ህዝባዊ ተልእኮ ዝተሰከመ ሰራዊት ሰላም ክህነጽ ክኢለሎ ኢለሎም እዚ ምራቃ ሰራዊት ትግራይ ሓይል ሰላም ቅድመ ሓደ ዓመት ልዕሊ ኮሪሉም ንዓርሱ ሰየመ ስብስብ ቃውም ትግራይ ዝበተነ ዘካየዶ ዘይሕጋዊ መድረኽን ዝሕለፈ ውሳነም እናስታወስና ኢና ነቲ ስርዓት ንካይዶ ዘለና ኢሎም ቅድመ ሓደ ዓመት በዛዕለት ሰራዊት ካብ ተልእኮ ወጽኦም ናብ ተራ ኣራያም ማህተም ክእትወተሎም ናይ ሓደ ፖለቲካዊ ውዳበ መሳርሒ ክኸውን የብሉን ኢልና ላዕለወት ኣዘዝ ሰራዊት ነዚ ሕጋዊ መድረኽ ዘይሕጋውነቱ ገሊጽና ተቃዊምና ዝወጸናሉ ዕለት ኢሎም 15 ጥሪ ኣብ ልዕልቲ ተኣምር ዝሰርሐ እቲ TDF ዝበሃል ብሔራዊ ክሕደት ዝተፈጸመሉ ህዝቢ ንውስን ጨቋን ሓይልን ንሻዕብያን ሕሊፍካ ንምሃብ መሰረት ዝኸውን ውሳነ ዝተወሰነሉ ዕለት እዩ ብምባልም ንጥሪ 15 ኣዘኻኺርዋ ጀነራል ገብረ እግዚአብሔር በዚ ሰሙን ቅድሚ ሓደ ዓመት እዩ ኣብ ልዕሊ ህዝብን ሰራዊትን ሓይልታት ምክልኻል ትግራይ TDFን ቆልዑ ብሔራዊ ክሕደት ዝተፈጸመም በዚ ምኽንያት ድማ ሰራዊትና ክመቃቐል ተገዲዶም ደቅና ተጋደልቲ TDF እዚ ቃልሲ ሓርነት ስርዓታዊ ለውጢ ተመስርቱ ሓይሊ ሰላም ትግራይ ክህነጽ ክኢለሎ ኢሎም እዚ ኣብ ዝለዓለ ናይ ሓይሊ ሰብ ማትሪያላውን ስነልቦናውን ጥንካረም ናይ ዕላማ ንጽረትን ናይ ኣወዳድባ ጥንካረን ወኒና እቲ ኣብ ከቢድ ሻዕብያም ጭቆና ወዲቑ ዘሎ ህዝብናን ሰራዊትናን TDF ሓራ ክነውጾም ኣብ ንኽእለሉ ቁመና ኢና ንርከብ ክብልዮም ብርጋዴር ጀነራል ገብረ እግዚአብሔር በየነ ገሊጾም እዚ ናይ መወዳእታ ዝግበር ዘሎ ዝበሎ ኩሉ መድያዊ ድልውነት ኣጋጢሙ ዘሎ ብሔራዊ ምብታን ትግራይ ብምዕጋት ፖለቲካዊ ስልጣን ብሔራዊ
ሃፍትታትናን ኣብ ኢድቲ በዓል ዋና ዝኾነ ህዝቢም ብስርዓታዊ መንገዲ ከኣት ዝገብር ስርዓታዊ ለውጢ ንምምጻእ ዝኽእል ከም ዝኾነ ይገልጹም ሕዚ ኣብ ትግራይ መንግስቲ የለን እዩ ዝበለ ብርጋዴር ጀነራል ግብረ እግዚአብሔር በይነ እቲ ብኽባር መስዋዕት ደቅና ዝተሃንጸ ጽንተት ዝዓገተ TDF ድማ በመራሕቱ ተኻሒዱሎ ኢሎም እቶም ዝኻሓድዎ መራሕቱ በይኖም ክሒዶም ከየብቅዑ ነዚ ናይ ዝወለደ ተጋድላይ እውን ንሓደ ጨቋና ሓይሊ ባርያ ክገብርዎም ፀረ ህዝቡ ከሰልፍዎ ሻዕብያዊ ስነልቦና ካሃንጽሉ ኣብ ዘቋር ጻዕሪም ዝርከቡ ዝበለም እቲ ጀነራል ይኹን በር ተጋድላይ TDF ክሳብ ሕዚ ነዞም ብሄራዊ ካሓቲ ባርያ ክኾነሎም ኣይከኣለን ውስናት ብዝፈጽሞ ግፍዒ ግናም ሽሙ ክጠፍእ ገይሮምሎ ኢሎም ትማሊ ጥራሕ ዘይኮነስ ሕዝቡን ብጾስና እዮም ዝበለ እቲ ጀነራል ምክንያቱ ዕላማ TPF ተጸዋዕነቱ ናብ ብሄራዊ ባይቶ ትግራይን መንግስቲ ትግራይን ዝኾነም ዋንነቱ ናይ ህዝብ ተልእኮ ድማ ካብ ህዝብ ተወከልቲ ብሄራዊ ባይቶ ትግራይ እናተቀበለ ብመንግስቲ እናተመርሐ ዝፍጽም ህዝቡ ዝሕሉ ዋሕስ ህላወ ህዝቡን ብሄራዊ ረባሕታት ህዝቡን ዝኾነ ሰራዊት ክህልወናም ስለ ዝኾነን እዚ ዘይደሊ ተጋድላይ TDF ድማ ስለ ዘየለ ኢናም ሓደ ኢና ንብል ዘለና ኢሎም ፖለቲካዊ ስልጣንን ሃፍትን ዓድን ዋንነቱ ናይ ህዝቢ ዝበለ ጀነራል ግብረ እግዚአብሔር ንሕና ክንረጋግጾ እንደልዮ ዘለና ስርዓታዊ ለውጢ ወሰናይ ዓምዱም ህዝቢ በዓልናይ ፖለቲካዊ ስልጣን ሃፍቲ ዓዱን ክኸውን ምግባር ኢሎም ሰራዊትና ድማ ናይ ዝዋድነት ፖለቲካዊ ስልጣን ዘለዎ ህዝብን ድልየቱን ረባሕታትን ጥራሕ ዝፍጽምን ዝሕሉ ኮይኑ ክህነጽ ምግባር ዝበለ ጀነራል ገብረ እግዚአብሔር በየነም TDF ኣብ ትግራይ ስርዓታዊ ለውጢ ብምምጻእ ደጋጊምና ንገልጾም ዘለና ህዝባዊ ዕላማታት ናይ ሓባር ቃልስን ዕላማታትን ምዃኖም ንመወዳእታ ግዜ ምስ ንገብሮ ዘለና ምድላው ዝተገናዘበ ምድላው ክልወን ብዝተፈላለዩ መንገዲ ዝፈጠርዎም ምትእሳራት ብስርዓታውን ጥበብ ብዝተመልኦ መንገድን ተናቢብና ናይ ደጋ ሓይልታት ኢድ ብዝዓግጥ ግጭት ብዘወግድ መንገዲ ነዚ ጨቋንን በታንን ተጻዒንካ ዘሎ ኣብ ልዕሊኻን ብጾትኻን ብዛዕበየ ድማ ኣብ ልዕሊ ህዝብኻን ከቢድ ብሄራዊ ክሕደት ዝፈጽመ ሓይሊ ናይ ምልጋስ ተልእኾ ጉቡእ ክትዋጻም ብሄራዊ ታሪኻውን ወለዳውን ጻውዒትና ነቕርብ ክብል እዩ እቲ ጀነራል ንTDF ጻውዒት ኣቕሪቡ ብውሽጢ ዝግበሩ ምትእሳራት ብግሃድ ናብ ዝዋደ ምንቅስቓስ ናብ ዝሰጋገረሉ ብርኪ ከም ዝተበጽዐ ብምርዳም ስነልቦናውን ኣካላውን ድልውነት ክህልዎምን ግጭትን ዕግርግርን ዘቕሪ ጥበብ ዝተመልኦ ናይ ደጋ ሓይልታት ኢድ ዝዓግት ብሄራዊ ክብርን ዘካይድ ናይ ቃልሲ ፀረ ጽንተት መኸተን ዘየመራስሕ ምንቅስቓስ ምግባር ዝዓብዮም ወለዳዊ ተልእኾ ከም ዘለካ ተረዲኻም ክትዳሎ ይግባእ ብምባልዮም ንTDF ጻውዒቱ ኣቕሪቡ ዘሎ ጀነራል ግብረ እግዚአብሔር ኣብቲ ግድን ዝመጽእ ስርዓታዊ ለውጢ ዝሳደድን ኣካል ፍጹም ከም ዘይህሉን ጥፍኣት ዘለዎ ገበነኛ ድማ ብሕጊ ክሕተት እምበር ትግራዋይ ኮይኑ ትግራዋይ ፍጹም ከሳዶ ኣይንፈቅድና ዝበለ ኮይኑ እዚ ናይ ምግባር ዕድል ዝረክብ ኣካል ክል ዘፍቅር ኩነታት ከይህሉም ዘኽእል ስርዓታዊ ባይታ ከም ዝፍጠር ቃልሲ ህዝብን ዓድን ካብ ጥፍኣታት ሓይልታት ጽንተ ዘድሕንን ዓዲ ዓውደ ውግእ ከይትኸውን ዝገብር ምዃኖም ምርዳ ኣገዳሲ ምዃኑ ይገልጾም ኣብ ውሽጢ ዓዲ ዘሎ መንእሰይ እውን ወለዳዊ ግቡኡ ክዋጻም ብዝፈጥሮም ውዳበታት ኣቢሉ ናይ መወዳእታ ምድላው ክግበር ብሄራዊ ታሪኻዊ ወለዳዊ ጻውዒት ኣቕርብ ክብል እዩ ጀነራል ግብረ እግዚአብሔር ገሊጾም ኣብ ትግራይ ስርዓታዊ ለውጢ ምምጻእ ዘይተርፍ ከም ዝኾነን ኩሎም ዝግበሩ ዘለዉ ምድላዋት ድማ ነዚ ማእኸል ዝገበሩ ከም ዝኾነ ገሊጹ ዘሎ ኣብ ትግራይ ድማ ብህዝቢ ዝተመረጸ ሕጋውን ሉዓላውን መንግስቲ ትግራይ ብምጥያሽ ረባሕታት ህዝቢ ትግራይ ንምሕላው ከም ዝኾነ እዩ ገሊጹ ዘሎ አልጀዚራ ዘዘራረቦም ተመዛበልቲ ምዕራብ ትግራይ ሕጂ ተዓቂቦምሉ ኣብ ዘለውሉ ሕጻጽን ከባቢኡን ንምግላጹ ዝኸብድ ሕሰም ይሕልፉ ከም ዘለዉ ተዛሪቦም ሓደ ካብቶም አልጀዚራ ዘዘራረቦም ተመዛበልቲ ወዲ 88 ዓመት ሽማግለ ኣቦይን ረኣዮ ውበት እዮም ኣቦይን ረኣዮ ዕለታዊ መቅረቦምን መሓዝቶምን እናቀበሩ ኣብ ሓዘንን ጓሃን ወዲቆም ብሱረኸ ነቃይ ዝቀብረን ሰብ ክረክብ ደይሎም ኣብ ስግኣት ከም ዘለዉ ይገልጹም ካብዚ ዝበኣሰ ድማ ይብሉ ኣቦይን ረኣዮም እቲ ዝኸፈአ ንነዊሕ እዋን ሓገዝ ስለዘይተዋሃበና ካብቲ ብኹናት ዝሞትናዮ ብሕሱም ጥሜት ሰቢህ ኣለቀሎ ክብሉ ተዛሪቦም ኣብ መረበቶም ህርኩትን ርኹብን ሓረስታይ ዝነበሩ ኣቦይን ረኣዮም ብሰንኪ ኹናት ጽንተት ትግራይ ቅድሚ 4 ዓማውቲ ካብ ዘርኣዊ ጨፍጫፍ ኣምሊጦም ኣብ ሕጻጽ እኳ እንተተዓቐቡ ሰኣና መረበቶም ምምላሶም ዛጊት ሕሰም ይሕልፍለው ሕጻጽ ቅድሚ ሕጂ ሰብኣዊ ሓገዛት ይበጽሖም ካብ ዝነበሩ ማእኸላት ከም ዝነበረ ዝገለጸ ጸብጻብ አልጀዚራ ፕሬዚዳንት ኣሜሪካ ዶናልድ ትራምፕ ቅድሚ ዓመት ኣቢሉ ሃገሮም ሓገዝ ከይትህብ ደው ምባሎም ስዒቡ ዓጸባ ከም ዝወረደ ሓቢሩ ነዚ ስዒቡ ኣብቲ ከባቢ ዝነበሩ ማእኸላት ምውሃብ ሰብኣዊ ሓገዝ ተዓጽዮም ብምዃኑ እውን ሰብኣዊ ቅልውላው ቢኢሲ ይብል ንትካል ዶብ ኣልቦ ሓካይም MSF ብምውካስ ካልእ ነባርቲ ማእኸል መዕቆብ ዝኾኑ ወዲ 71 ዓመት ኣቦይ ትርፉነህ ወልደ ሩፋኤል ከም ዝገለጽዎ ድማ ኣብዚ መቕርቡ ዘይቀበረ ሰብ ኣይርከብን ክብሉ ከቢድነት እቲ ሓደጋ ኣብሪሆም ዳሓር ዋላ እኳ ኣሜሪካ ሓገዝ ኣብ ውስን መልክዑ እንተሰደደት ናብ ትግራይ ዝበጽሕ ኣዝዩ ዝናእሰ እዩ ዝበለ አልጀዚራ ብኹናት ቁጠባኣን ሰባን ንዝደቐቓ ትግራይ ኣየኣክልን ክብል ገሊጾም ኣብዚ ቀረባ መዓልታት ብተበግሶን ቃሕቲ ማሕበራዊ ሚድያ
ካብ መቐለን አዲስ አበባን ዝተኣኻኸበ ሓገዛት መንባሩ ዝዝከር ኮይኑ ይኹን እምበር ሰበስልጣን ኢትዮጵያ እኹል ሓገዝ ልኢኽና ኢና ብምባል ንኣተሓባበርቲ ሓገዝን ለገስትን ብቐጥታ በዓላቶም ከየብጽሑ አጠንቂቖምን ገንዘብ ኣሕዲጎምን እዮም። ተዓዘብቲ ዝጉዳይ መንግስቲ ኢትዮጵያ ዛጊድ ብዛዕባ ሕጻጽ ገለ ዘይምባሉ ብምንቃፍ ምስለ ሃገር በዓሉታ ከይጸሉ ክብል ከም ዝሓብኦ ይዛረቡ። ሚልዮናት ተኸተልቲ ዘለዎ ጸላዊ ማሕበራዊ ሚድያ መንእሰይ አዶናይ ገብረ ሚካኤል ምስ ኣተሓባበርቱ ሓገዛት የተኣኻኽብ ከም ዝነበረን ኣብ ማእኸል ግና ካብ ሰበስልጣን ብዝገጠሞ ተቃውሞ ደው ከም ዘበሎ አልጀዚራ ሓቢሮም። ሓደ ስሙ ክግለጽ ዘይደለየ ወገን ድማ ናብቲ ቦታ በኣካል ከይዱ እቲ ጸገም ከም ዝተዓዘበን ይኹን እምበር ሰባት እናሞቱ እንተረኣየውን ብሰንኪ ስጋት ስልጣን ሓገዛት ክእክብ ከም ዘይደፈረ ንአልጀዚራ ገሊጾም። ትካል ምግቢ ዓለም WFP ኣብ 2024 ቋጽራ ፈረንጂ ልዕሊ 10 ሚልዮን ኢትዮጵያውያን ጠምዮም እንተበለውን መራሕቲ ሃገር ኣብ ምብራቕ ኣፍሪቃ እኹል ምህርቲ ስርናይ ከም ተምርትን ብጥሜት ዝጥቃዕ ወገን ከም ዘየለና ምሲሎም ዝነዝሕዎ ፕሮፓጋንዳ ኣደዳ ወቐሳ ኣቃልዕዎም ኣሎም። አልጀዚራ ዘዘራረበን ጓል 71 ዓመት ኣዶ ወይዘሮ አልማዝ እንትገልጻ ድማ ናብቲ ከባቢ ኣጋይሽ እንትመጹ ምሕደር ትንፋስ ከም ዝልምናን መዓልታዊ ሰብ ከም ቆጽሊ እናወደቐ ከም ዝዕዘባን ተዛሪበን። ካልእቲ ጓል 71 ዓመት ጎረቤተን ወይዘሮ ማርታ ታደሰውን ብሕማም HIV ኤድስ ተጠቂዐን ኣብ ልዕሊ ጎኒ ማእስም ሓዘን ዝቁረስ ዘይብለን ብሰላሕታዊ ጥሜት ከይሞታ ኣብ ስግኣት ወደቐየን። ኣብቲ ከባቢ ናይ ዝርከብ ቤተ ክርስቲያን ዲያቆን ዝኾነ ዮናስ ሓጎስ ድማ ብሰንኪ በዝሒ ሞት ተመዛበልቲ ጽበት መቕበር ቦታ ከም ዝገጠመ ገሊጾም። ሕሰም ተመዛበልቲ ምዕራብ ትግራይ ተዛሪብካ ዝውዳእ ኣይኮነን ዝተረፍና ዕለት ሞትና ንጽበለና ክብሉ ድማ እቶም ምስክርነቶም ዝሃቡ ወገናት ብስምዒት ተስፋ ምቁራጥ ይዛረቡ። ተመዛበልቲ ወገናት መዓልታዊ ካብ ዝነብርዎ ስቃይ ክናገፉ ብተደጋጋሚ የአክል ገዛና መልሱና እንተበሉውን ዛጊድ ተስፋ ዘለዎ ፍታሕ ኣይረኸቡን። ኤርትራ ሓዳስ ሚኒስተር ሸይማም ስርዓተ ትምህርቲ ኤርትራ መሰረታዊ ለውጢ ከም ዘድልዮ ኣብ ዝግለጸሉ ዘሎ እዋን ዶክተር ሓሊማ መሐመድ ሚኒስትር ኮይና ከም ዝተመዘዘት ተረጋጊጾም። እዚ ሽመት ዶክተር ሓሊማ ብዘይወግዓዊ መንገዲ ኣብ ማሕበራዊ መራኸብታት ክስማዕ ድሕሪ ምቕናዩ ብመገዲ ኣዋሃዲት ሕቡራት ሃገራት ኣብ ኤርትራ ብዝወፅእ ሓበሬታ እዩ ወግዓውነት ለቢሶም። መንግስቲ ኤርትራ ሽመት ሚኒስትራት ኮሚሽነራት ይኹን ሰመዚ ብወግዕን ህዝቢ ምንጋር ካብ ዘቋርጽ ዳርጋ ልዕሊ 25 ዓመታት ከም ዝኾነ ዝፍለጥ እዩ። ህዝቢ ድማ ሚኒስትራቱ ዝተፈላለዩ ሓላፍነታት ዝሓዙ ሰበስልጣናቱ ዓቕሞምን ደረጃ ትምህርቶምን ክእለታቶምን ተመክሮታቶምን ይትረፍ መን ኣበይ ከም ዘሎ ብጉቡእ ኣይንገሮምን። ስሕት ኢሉ ኣብ ዝረአ ኣጋጣሚታት ኣብ ማዕከናት ዜና ኣብ ዝቐርብሉ ጥራይ እንተዘይኮይኑ መን ኣበይ ኣሎ ወይ ኣየናይ ሚኒስትሪ መን ይመርሖ ዝምልከት ሓበሬታ ንብዙሕ ዜጋ ብቐሊሉ ዝፍለጥ ኣይኮነን። እዚ ሽመት ሚኒስትር ሓሊማ ወግዓዊ ዝኸውን እምበኣር ኣብ ወሃዲት ውድብ ሕቡራት ሃገራት ኣብ ኤርትራ ናህላ ቫልጂ ኣብ ኤክስ ብዝዘርግሓቶ ሓበሬታ እዩ ዝረጋገጽ ዘሎም። ናህላ ብሮብዕ 21 ጥሪ ቋጽራ ፈረንጂ ኣብ ኤክስ ኣብ ዘርግሓቶ ሓበሬታ ምስ ሓዳስ ሚኒስትር ትምህርቲ ክብርቲ ዶክተር ሓሊማ ምረኻበይ ክብሪ ስማዓኒ ድሕሪ ምባል ዝርርበን ኣብ ቀዳምነታት ትምህርቲ ኤርትራ ዘተኮረ ኮይኑ ውስጠ ርዲኢታ ድማ በትን ሙሉእ ዕድማኣ ኣብቲ ጽላት ዘገልገለቶ መልክዕ ዝሓዘይ ክትብል ገሊጻ። ስርዓተ ትምህርቲ ኤርትራ መሰረታዊ ድኽመት ከም ዘለዎ ፕሬዚዳንት ኢሳያስ ባዕሉ ኣብ ዝተፈላለየ ኣጋጣሚታት ገሊጹዎ እዩ። እቲ ፕሬዚዳንት ቅድሚ ነዊሕ ዓመታት እዚ ሕጂ ሚኒስትር ወፃኢ ጉዳያት ዘሎ ዑስማን ሳልሕ ሚኒስትር ትምህርቲ ኣብ ዝነበረሉ ግዜ ኣብ ኣኼባ ካቢነ ሚኒስትራት ብኽነት ክብል ገሊጽዎ ምንባሩ ኣይርሳዕን። ኣብዚ ዝሓለፈ ሰሙናት ኣብ ዝቐረበ ቃለ ምሕተት እውን ስርዓተ ትምህርቲ ክቕየር ምዃኑ ኣመልኪቱ ነይሩ። ኢሳያስ ኣብ መግለጺኡ እቲ ዝዓበየ ብድሆ ጸጋታት ሰብና እዩ ብምባል ካብ 2026 ክሳብ 2030 ቋጽራ ፈረንጂ ዝኸይድ ዝዓበየ መደብና ንስርዓት ትምህርትና ምቕያር እዩ፣ ናይ ትምህርቲ መደብ ቀዳምነት ናይ ቀዳምነታትና እዩ ክብል ገሊጹ ነይሩ። እዚ ኮይኑ እናሃለወ ግን ሚኒስትሪ ትምህርቲ ኤርትራ ከም ሓያሎ ካልኦት ሚኒስትርታት ብዘይወግዓዊ ወይ ንጡፍ ሚኒስትር ነዊሕ ዓመታት ክኸይድ ጸኒሑ እዩ። ቅድማ ኣስታት 20 ዓመት ኣብ ሚያዝያ 2007 ሚኒስትር ትምህርቲ ኮይኑ ዝተመዘዘ ኣይተሰመረ ርእሶም ብሰንክቲ ኣብ 2018 ተደሪቡ ዝተዋሃቦ ሽሞት ኣምባሳደርነት ኣብ ኢትዮጵያ ከምኡውን ናንቆልቆለ ክመጽእ ከም ጸንሐ ዝግለጽ ኩነታት ጥዕንኡ ነቲ ሚኒስትሪ ብንጥፈት ከካይዶ ከም ዘይጸንሐ እዩ ዝፍለጥ። ኣይተሰመረ ከም ኣምባሳደር ኤርትራ ብኢትዮጵያ ኣብ 2022 እኳ እንተተሰናበተ ናብ ሙሉእ ግዜ ሓላፍነት ሚኒስትሪ ትምህርቲ ክምለስ ኣይከኣለን።
እዚ ይኹን ግን አካይዳት ሚኒስትሪ ካብ መንግስቲ ብወግዕ ዝተሓበረ እኳ እንተዘይነበረ ንዝሓለፈ ገለ ዓመታት ግን ዳይሬክተር ጀነራል ክፍሊ ምርምርን ምምዕባል ዓቕሚ ሰብን ሚኒስትሪ ትምህርቲ አይተ ጴጥሮስ ሃይለማርያም ከም ወኪል ሚኒስትር ኮይኑ ከዓይ ከም ጸንሐ ብዘይ ወግዓዊ አገባብ ክሕበር ጸንሒዮም ሓደ ካብ ተጋጣምታት አይተ ጴጥሮስ ኣብ ጥቅምቲ 2023 ቋጽራ ፈረንጂ ኣብ ቴሌቪዥን ኤርትራ ዝገበሮ ቃለ መሕተት ወኪል ሚኒስትሪ ትምህርቲ ብዝብል ተላልዩ እዛ ሕጂ መዝነት ሚኒስትሪ ትምህርቲ ከም ዝተዋሃበት ትግለጽ ዘላ ዶክተር ሓሊማ ከምቲ ኣዋሃዲት ውድብ ሕብራት ሃገራት ኣብ ኤርትራ ናህላ ቫልጅ ዝገለጸቶን ናይ ቀረባ ፈለጥታ ዘዘንትውን ንነዊሕ ዓመታት ኣብ ጽላት ትምህርቲ ክትሰርሕ ጸኒሓ እታ ዓባይ ቤት ትምህርቲ ሰውራ ኤርትራ ምዃና ዝንገረላ ሓሊማ ፈላሚ ሞያ መምህርና እዩ ዝቐጸለ ኣገልግሎታ እውን ኩሉ ምስ ትምህርቲ ዝተኣሳሰር እዩ ኣብ መሰልጠን መምሃራን ኣስመራ ከም መምህር ቋንቋ እንግሊዝኛ ሓላፊት ክፍልን አካዳሚያዊ ዲንን ሓላፊት ጨንፈር ምዘና ሃገራዊ ምርመራ ኣብ ክፍሊ ካሪክለም ኣብ ምድላው መምሃር መጽሓፍቲ ቋንቋ እንግሊዝኛን ክኢላ ቋንቋን ኣብ ዞባ ማእከል ሓላፊት ጨንፈር ትምህርቲ ዝኣመሰሉ ምስ ትምህርቲ ዝተኣሳሰሩ ሓላፍነታት ሰሪሓ በዓልቲ ሓዳርን ኣደርባዕተ ውሉዳትን ዝኾነት ወይዘሮ ሓሊማ ጎኒ ዝሓላፍነታ ስራሕን ሓዳርን ድማ ካብ ዩኒቨርሲቲ ኣስመራ ቀዳማይ ዲግሪ ብዓውዲ ኣካውንቲንግ ክትምረቕ እንከላ ኣብ ዓዲ እንግሊዝ ብስነ ቋንቋ ማስተርስ ኣጽኒዓ ዶክተራል ዲግሪ ድማ ኣብ ዩኒቨርሲቲ ኣሕፋዝ ሱዳን ተማሂራ ፖሊሲ ቋንቋ ኣብ ትምህርቲ ዝብል መጽናዕቲ ከም ዘካየደት ድማ ተፈሊጡሎም እዚ ከም ዝደኸመ ዝግለጽ ዘሎ ስርዓት ትምህርቲ ኤርትራ እንታይ ለውጢ ከተምጸሉ ትኸውን ዝብል ሕቶ ምላሹ ምስ ግዜ ዝረአ ኮይኑ ሓሊማ ቅድሚ 6 ዓመት ምስ ኣገልግሎት ቴሌቪዥን ኤርትራ ዘካየደቶ ቃለ መሕተት ኣብ ኤርትራ ገና ዘይሰራሕናላ ዓውዲ መምሃራን ናይ ምስልጣን ዓቕሚ ገና ከምቲ ኣነ ዝሓልሞ ኣይኮነን ዘሎ እዚ ናይ ብሓቂ ቦትኡ ክሕዝ ኣነ ድማ ኣበርክተይ ክገብር ኣሓስብ ኢላ ምንባራ ይዝከር ኣሜሪካን 78 ዓመት ኣባል ካብ ዝኾነትሉ ውድብ ጥዕና ዓለም ዓርሳ ኣግሊላ ሃገር ኣሜሪካ ካብ ውድብ ጥዕና ዓለም ንምውፃእ ናይ 1 ዓመት ቆጸሮ ሂባ ምጽናሓ ዘብርሁ ሚኒስትሪ ጉዳያት ወፃኢ ኣሜሪካ ማርኮ ሩቢዮ ብቐጻልነት ምስቲ ትካል ዝህልዎም ርክብ ትሑት ከም ዝኸውን ምግላጾም ኣናዶሉ ጸብጺቡ ካብሎም ጀሚሩ ሃገሮም ውድብ ጥዕና ዓለም ንዘውጾም መምርሕታትን ኣዋጃትን ተገዛኢት ከም ዘይትኸውን ዝሓበሩ ሚኒስትር ጥዕናን ሰብኣዊ ጉዳያትን ኣሜሪካ ሮበርት ኤፍ ኬኔዲ ካብ ክስተት ኮቪድ-19 ንድሓር ምስቲ ትካል ዝነበሮም ርክብ እናነከየ ምምጽኡ ኣፍሊጦም ክልቲኦም ሚኒስትራት ኣብ ዝሃብዎ መብርሂ ካብ ሕጂ ንድሓር ኣሜሪካን ውድብ ጥዕና ዓለም ክትገብሮ ጸንሐት ሓገዝ ሙሉእ ብሙሉእ ጠጠው ከም ዝብል ብምግላጽ መሻርክተይ ምስ ትብለን ሃገራት ብኽልታዊ ርክባት ኣብ ምምሕያሽ ጥዕና ዝተደረኸ ሓገዝ ክትገብር ከም እትኽእል ጠቒሶም ኣሜሪካን 78 ዓመታት ብኣባልነት ካብ ጸንሐትሉ ውድብ ጥዕና ዓለም ክትወጽም ውሳና ትኽክል ዘይምዃኑን ንዝኾነ ኣካል ከም ዘይጠቅምን ዋና ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ምግላጾም ኣናዶሉ ጸብጺቦም ሩስያ ዩክሬንን ኣሜሪካን ኣብ አቡዳቢ ስሉሳዊ ዘተ ከካይዳ እየን ተባሂሉ ሎሚ ዓርቢ ተዛቲት ሩስያ ዩክሬንን ኣሜሪካን ኣብ ሕብራት ኢማራት ዓረብ ክዘራረቡ ምዃኖም ተገሊጹሎም እዚ ሞስኮ ቅድሚ ኣስታት 4 ዓመት ኣብ ልዕሊ ዩክሬን ሙሉእ ወራር ካብ እትጅምር ንድሓር 3 ሃገራት ተሳተፋሉ ናይ መጀመርታ ኣኼባ እዩ ክሬምሊን ኣብ መንጎ ፕሬዚዳንት ቭላዲሚር ፑቲንን ልኡኻት ኣሜሪካን ኣብ ሞስኮ ድሕሪ ዝተኻየደ ዝርርብ ሰበስልጣን ሩስያ ኣብቲ ኣብ አቡዳቢ ዝካየድ ዝርርብ ክሳተፉ ምዃኖም ኣረጋጊጹም ሩስያ ነቶም ዝርባት ብኹለ መዳይ ጠቐምቲ ክትብል እኳ እንተገለጸቶም ጉዳያት ግዝኣታዊ ምሕደራ ክሳብ ዘይተፈትሑ ግን ነዊሕ ዝጸንሕ ስምምዕ ሰላም ክብጻሕ ከም ዘይኽእል ገሊጻ ዘለሰንከ ቀዲሙ ኣብ ዓለማዊ ቁጠባዊ መድረኽ ኣብ ዘስምዖ መደረም መሓዙት ኣውሮፓውያን ሃገራት ኣንጻር ሩስያ ስጉምቲ ኣብ ምውሳድ ፖለቲካዊ ድሌት የብለንን ክብል ነቒፎም ኣብቲ ብሓሙስ ምሸት ምስ ፑቲንን ካልኦት ክልተ መኸርቲ ሩስያን ዝተኻየደ ርክብ ስቲቭ ዊትኮፍ ዝርከብዎም 3 ወከልቲ ኣሜሪካን ሰብኣይ ጓሉ ንዶናልድ ትራምፕ ጃረድ ኩሽነርን ተረኺቦም ነይሮም ኣማኻሪ ክሬምሊን ዩሪ ኢሻኮቭ እቲ ዝርርብ ክውን ሃናፅን ኣዝዩ ግሉጽን ምዃኑ እኳ እንተገለጸም ግዝኣታዊ ጉዳያት ከይተፈትሐ ዝኾነ ይኹን ስምምዕ ነባር ሰላም ክብጻሕ ከም ዘይከኣል ደጊሙ ገሊጾም እዚ ክሳብ ዝዕወት ሩስያ ዓላማታት ትፍሉይ ወታደራዊ ስርሒት ክትቅጽሉ እያ ክብል ገሊጾም ኡሻኮቭ ወሲኹ ሩስያ ኣብ ዲፕሎማስያዊ ፍታሕ ልባዊ ተገዳስነት ከም ዘለዋ ኣስሚሩሎም ኣብ ዝሓለፈ ዓመት ኣብ ኣላስካ መንጎ ትራምፕን ፑቲንን ዝተኻየደ ዋዕላ ብምውካስ ብመሰረት እቲ ኣብ አንኮራጅ ተሰማምዑሉ ቀመር ነቲ ግዝኣታዊ ጉዳይ ከይተፈትሐ ነዊሕ ዝጸንሐ ፍታሕ ክረጋገጹ ዝብል ተስፋ የለን ኢሎም
ዊትኮፍ ዝሓለፈ ዓመት ሩስያ ከም ኣካል ናይቲ ክህሉ ዝኽእል ስምምዕ ሰላም ኣሜሪካን ኣውሮፓን ንዩክሬን ድልድል ውሕስነት ጸጥታ ክህባ ክትፈቕደለን ከም ዝተሰማምዐት ገሊጹ ነይሩ። ዘለሰንኪ ኣብ ዳቮስ ምስ ትራምፕ ድሕሪ ምርኻቡ ቅድሚ ኣብ ኣቡዳቢ ዝካየድ ዝርብ ወጻኢ ኩነታት መሬት ምብራቃዊ ዩክሬን ዘይተፈትሐ ጉዳይ ኮይኑ ከም ዝጸንሐ ብንጹር ገሊጹ ኩሉ ብዛዕባ መሬት እዩ እዚ ጉዳይ እዚ ገና ይተፈትሐን ክብል ዘለሰንኪ ኣብ ዳቮስ ንጋዜጠኛታት ኣብ ዝሃቦ መግለጺ ተዛሪቡ ዩክሬን ጥራይ ዘይኮነት ሩስያውያን እውን ሕድገት ንምግባር ድልዋት ክኾኑ ኣለዎም ኢሎም ሩስያ ዩክሬን ነቲ ክሳብ ሕጂ ኬቭ እትቆጻጸሮ ዘላ 25 ሚእታዊት ዞባ ዶኔስክ ክትገድፎ ትሓትት ሓላፊ ባይቶ ሃገራዊ ድሕነትን ምክልኻልን ዩክሬን ሩስተም ኡሞሮቭ ድሮም ሰበስልጣን ኣሜሪካ ምስ ሓላፊ ቤት ጽሕፈት ዘለሰንኪ ክሪሎ ቡዳኖቭን ተዛታይ ዴቪድ ኣራምኪያንን ኣብ ዳቮስ ይዘራረብ ነይሮም ኣብ ሕቡራት ኢማራት ዓረብ ሓላፊ ሓፈሻዊ ስታፍ ኣንድሪ ህናቶቭ ክጽምበሮም እዮም ብወገን ሩስያ ብዳይሬክተር ወታደራዊ ስለያ ትካል ሩስያ ጀነራል ኢጎር ኮስቲኮቭ ዝተመርሐ ልኡኽ ኣብቲ ኣብ ኣቡዳቢ ዝካየድ ዘተ ክሳተፍ እዮም ልኡኽ ኢንቨስትመንት ክሪል ዲሚትሪየቭ ድማ ምስ ዊትኮፍ ብፍሉይ ተራኺቡ ኣብ ቁጠባዊ ጉዳያት ክዘራረቡ እዮም ዘለሰንኪቲ ኣብ ዝሓለፈ ወርሒ በኣሜሪካ ዝተዳለወ 20 ነጥብታት ዝሓዘ ውጥን 900ታዊት ድልው እኳ እንተኾነ ዩክሬን ኣብ ምብራቃዊ ዩክሬን እትርከብ ዶንባስ ዘለዋ መርገጺ ካብ ናይ ሩስያ ዝተፈለየ ምዃኑ ገሊጾም ንሱ ሩስያ ከምኡን ተገይራ ኣብ ዶንባስ ቁጠባዊ ዞባ ንምፍጣር ካብቲ ዞባ ክሳብ 40 ኪሎ ሜትሮ ሰራዊቱ ክስሕብ ምዃኑ ሓቢሩሎም ኣሜሪካ ኣብ ዶንባስ ዝርከብ ኢንዱስትርያላዊ ቦታ ዩክሬን ዘቕረበቶ እማመም ንኬቭ ውሕስነት ጸጥታ ንምሃብ ካብ ወታደራዊ ስርዓት ወፃን ነፃ ቁጠባዊ ዞባን ክህልዩ ትብል ዘለሰንኪ ብተወሳኺ ኣብ ዳቮስ ንጋዜጠኛታት ኣብ ዝሃቦ መግለጺ ኣብ መጻኢ ኣሜሪካ ንዩክሬን እትህቦ ውሕስነት ጸጥታ ምስ ትራምፕ ኣብ ስምምዕ ከም ዝበጽሐ ገሊጾም እንተኾነ ዝርዝር ሓበሬታ ይሃበን እዚ ቅድሚ ምፍራሙ ግን ኣብ ቅድሚ ኮንግረስ ኣሜሪካን ባይቶ ዩክሬንን ክቐርብ ከም ዘድሊ ገሊጾም